ሸሞንተ ድሕሪ ምግቢ ንገብሮም ጌጋታት እዞም ሸሞንተ ጌጋታት ንልዕሊ ዓቐን ርጉዲ ንድርቀትን ሕፅረት መኣዛዊ ንጥረ ነገራትን ኣብ ሰብነትና ንኽፍጠሩ ምኽንያት ዝኾኑ እዮም። ከምኡ እውን ሕዱራት ሕማማት ከምፅኡ ይኽእሉ እዮም። እዞም ጌጋታት ንምእራም ድማ እንታይ ክንገብር ከም ዘለና ክንዘራርብ ኢና። ስለዚ በቲ ሻምናይ ክንጅምር ኢና። ሻምናይ ማይ ምስታይ። መብዛሕትኡ ሰብ ምግቢ ብልዕ ምስ ኣበለ ተጓዩ እዩ ማይ ዝሰቲ። እዚ ደው ክብል ዘለዎ ሓደገኛ ልምዲ እዩ። ምግቢ ክንበልዕ ከለና ሰብነትና ነቲ ዝበላዕናዮ ምግቢ ክሓቅቕ ስለ ዘለዎ ሙቆት ይገብር። ምስ በላዕና ሽዑ ማይ እንተሰቲና ግን እቲ ዝሰተናዮ ማይ ናይ ሰብነትና ናይ ሙቆት መጠን ይቕንሶ። እዚ ድማ ምግቢ ንምሕቃቕ ዘለዎ ብቕዓት ንኸሽቆልቁል ይገብሮ። ድሕሪ ምግቢ ማይ ክንሰቲ ከለና እቶም ኣብ ከስዐ ዝርከቡ ዝተፈላለዩ ዓይነታት ኢንዛይማትን ኣሲዳትን ይዝለሉ እሞ ምግቢ ብኣግባቡ ክሓቅቕ ኣይኽእልን። ብኣግባቡ ክሓቅቕ እንተዘይኽእሉ ድማ እቲ ምግቢ ይብስብስ። እዚ ምግቢ ክብስብስ እንተጀሚሩ ድማ ብኣግባቡ ምሕቃቕ ጥራሕ ዘይኮነስ እቶም ጠቐምቲ ዝኾኑ ንጥረ ነገራት ብኣግባቡ ኣብ ረብሓ ይውዕሉን። ከምኡ እውን ካልኦት ናይ ስርዓተ ምሕቃቕ ምግቢ ፀገማት የምፅኡ። ንኣብነት ሓዊ ውሰዱ። ናብ ሓዊ ማይ እንተፍሲስኹምሉ እቲ ሓዊ ይጠፍእ እሞ ትኪ ይፈጥር። ምግቢ ምስ በላዕና ሽዑ ማይ እንተሰቲና እውን ተመሳሳሊ ኩነታት እዩ ዝፍጠር። ጋዝ ከምኡ እውን መንፋሕቲ ከጋጥም ይኽእል። ስለዚ ምግቢ ምስ ተመገብኹም ቅድሚ ማይ ምስታይኹም እንተነኣሰ 30 ደቃይቕ እንተፀናሕኹም ይሓይሽ። ሻውዓይ ፍረምረ ምብላዕ። ድሕሪ ምግቢ ምምጋብ ጥዑም ነገር ምብላዕ ንፈቱ ኢና። ብዙሕ ግዜ እውን ምግቢ ምስ ተመገብና ኢና ፍራምረ ክንወስድ ንመርፅ። ይኹን እምበር ከምዚ ምግባር ስርዓተ ምሕቃቕ ምግቢ የባላሹ። ምግቢ በሊዕኹም ድሕሪኡ ድማ ፍራምረ ወሲድኹም ንበል። ኣካል ብፍላይ ንኽሓቁ ካብ 3 ክሳብ 4 ሰዓታት ይውድኣሎም። ንኣብነት እንጀራ፣ ፍራምረ ድማ ቀልጢፎም እዮም ዝሓቁ። ኣብ ውሽጢ 1 ሰዓት ክሓቁ ይኽእሉ እዮም። እዞም ዝበላዕናዮም ፍራምረታት ብቐጥታ ናብ ከስዐ ከምኡ ድማ ናብ ማዓናጡ ክኸዱ ተዳልዮም እናሃለዉ በቲ ኣቐዲምና ዝበላዕናዮ ምግቢ ይኽልኸሉ። ከም ውፅኢት ድማ ፍራምረታት ኣብ ማዓንጣና ብምብፃሕ ደው የብሉ እሞ ኣብኡ ኣብ ጨጎራና ይብስብሱ። ሰባት ከምዚ ብምግባሮም ከብዶም ክንፋሕ ወይ ጋዝ ክውህለሎም ስለ ዝጅምር ከንፀርፅሩ ፍራምረ ምስ በላዕኹ ናብ ሸቓቕ ምምላስ ኣብ ዘይሕክብሉ ትሰምዕዎም ትኾኑ ኢኹም። እዞም ኩሎም ፀገማት ግን ፍራምረ ቅድሚ ምግቢ ምብላዕ ምስ እተዘውትርዎ ይጠፍኡ እዮም። ማንጎ ግን ካብቶም ካልኦት ፍራምረታት ይፍለ እዩ። ማንጎ ዋላ ድሕሪ ምግቢ ክብላዕ ይኽእል እዩ። ሻልሻይ ምድቃስ ወይ ድማ ምግዳ። ምግቢ ብልዕ ምስ ኣበልኹም ግድን ኢድኹም ክትዕርፉ ዶ ትደልዩ ወይ ድማ ብጣዕሚ መሲኩም ምግቢ ትበልዑ እሞ ሽዑ ናብ መደቀሲኹም ዶ ትኸዱ? እዚኣ ሓንቲ ጌጋ ጥራይ ናይ ከብዲ ስብሒ ትውስኽ። ከምኡ እውን ቀሓር ተምፅእ። ድሕሪ ምግቢ ደቅሱ እንተይልኩም ወይ ልዕሊ ዓቐን በሊዕኹም ኣለኹም ወይ ድማ እቲ ትበልዕዎ ምግቢ ብኣግባቡ ዘይተሓየኸ ክኸውን ይኽእል እዩ። ስለዚ ምግቢ ምስ በላዕኹም ሽዑ ምድቃስ ክብደት ንኽትውስኹ ብሽኮርያን ልዑል ፀቕጢ ደምን ንኽትጥቅዑ እዩ ምኽንያት ዝኸውን። ዝበላዕናዮ ምግቢ እውን ካብ ተገዲምና ወይ ደቂስና ኮፍ ክንብል ከለና እዩ ቀልጢፉ ዝሓቅቕ። ምግቢ ምስ በላዕና ክንግደም ከለና ኣብ ከስዐ ዘሎ ኣሲድ ናብ ከባቢ ጎረሮ ብምምፃእ ካልእ ጉድኣት ከምፅእ ይኽእል እዩ። እዚ ድማ እቶም ናይ ስርዓተ ምሕቃቕ ምግቢ ቱቦታት ይጎድኦን ቀሓር ይፈጥርን። ስለዚ ቅድሚ ምግዳምና ድሕሪ ምግቢ ቁሩብ ምጽናሕ ተመራፂ እዩ። ብፍላይ ኣብ ድራርን ናይ ድቃስ ሰዓትን እንተነኣሰ ናይ 2 ሰዓት ኣፈላላይ እንተዝህሉ ተመራፂ እዩ። ሓምሻይ ሻሂ ምስታይ። ድሕሪ ምግቢ ሻሂ ምስታይ ልምዲ ኣለኩም ዶ? ብርግጽ ሻሂ ድሕሪ ምግቢ ምምጋብ ዘሎ ድኻም ንምቕናስ ከምኡ እውን ንምሕቃቕ ይጠቅም እዩ። ይኹን እምበር ሰብነትኩም ብሕፅረት ንጥረ ነገራትን ንኽጥቃዕ ዝገብር ሕማቕ ልምዲ እዩ። ሻሂ ታኒን ዝበሃል ንጥረ ነገራት ዝሓዘ እዩ። እዚ ድማ ምስ ኣይረን፣ ዚንክን ካልሲየምን ክጣመር ዝኽእልን ንኸይምጠጡ ጣልቃ ዝኣቱ እዩ። ሓደ መጽናዕታት ከም ዘርእይዎ ድማ ብቐጻልነት ድሕሪ ምግቢ ሽዑ ሻሂ ዝሰትዩ እንተኾይንኩም ብሕፅረት ኣይረንን ናይ ምጥቃዕ ዕድልኩም ከም ዝውስኽ ይገልጹ። ከምዚ ዓይነት ልምዲ ዘለዎም ከቢድ ድኻም፣ ትሑት ናይ ሆሞግሎቢን መጠንን ፋሕሻው ቆርበትን እዩ ዘለዎም። ስለዚ ምግቢ ምስ በላዕኹም እንተነኣሰ 1 ሰዓት ፀኒሕኩም ሻሂ እንተሰቲኹም ኩሉ ግዜ ተመራፂ እዩ። ካብቲ ዝተለመደ ሻሂ ወፃኢ ናይ ጅንጅብል ሻሂ ድሕሪ ምግቢ ተመራፂ እዩ። ምክንያቱ ድማ ናይ ጅንጅብል ሻሂ ምሕቃቕ ምግቢ ስለ ዘቀላጥፍ እዩ። ራብዓይ ኣካላዊ ምንቅስቓስ ምግባር። ድሕሪ ምግቢ ምብላዕኹም ሽዑ ኣካላዊ ምንቅስቓስ ምግባር ስርዓተ ምሕቃቕ ምግቢ ክባላሾ ይኽእል እዩ። ምክንያቱ ድማ ናብ ከባቢ ከስዕና ዝውሕዝ ዝነበረ ደም ናብ ጨዋዳታትና ክውሕዝ ስለ ዝጅምር እዩ። ቀሊል ናይ እግሪ ጉዕዞ ክትገብሩ እንተደሊኹም ድሕሪ 15 ደቂቕ እንተኾነ እዩ ዝሓይሽ። ንኽብድ ዝበለ ኣካላዊ ምንቅስቓስ ግን
ሓደ ሰብ ምስ በልዐ እንተነኣሰ ንኸባቢ ሓደ ሰዓት ክጸንሕ ኣለዎ። ሳልሳይ ምትካኽ ምትካኽ ሕማቕ ከም ዝኾነ ዘጠራጥር ነገር የብሉን። ሓደ ሳይንሳዊ መጽናዕትታት ከም ዝሕብርዎ ድማ ድሕሪ ምግቢ ሓንቲ ሽጋራ ምትካኽ ልክዕ ከም 10 ሽጋራ ብሓደ ግዜ ምትካኽ ዝኣክል ጉድኣት ኣለዎ። ድሕሪ ምግቢ ክነትክኽ ከለና እቲ ኣብ ከስዐ ዘሎ ኒኮቲን ቀልጢፉ ንኽመጥጥን ንኽወሃድን እዩ ዝገብር። እዚ ማለት ሰብነትና እቲ ኣብ ሽጋራ ዘሎ ኒኮቲን ቀልጢፉ እዩ ዝመጥዎ። ሓንቲ ሽጋራ እውን ከባቢ ሱሳ ዝኾን ካንሰር ዘምጽኡ ነገራት ዝሓዘት እያ። ድሕሪ ምግቢ ምትካኽ ድማ ንኢሪቴብል ቦው ሲንድሮምስ ወይ ድማ IBS ከምኡ እውን ናይ ጨጎራ ቁስለትን ቀልጢፎም ንክትቃልዑ እዩ ዝገብር። ስለዚ እንተኽኢልኩም ሽጋራ ምትካኽ ሙሉእ ብሙሉእ ደው ምባል ብሉፅ እዩ። እንተነኣሰ ግን ድሕሪ ምግቢ ዘይምትካኽ። ካልኣይ ፆታዊ ርክብ ምፍጻም። ፆታዊ ርክብ ምፍጻም ምስ በላዕኻ ሽዑ ንሽዑ ምግባር ጌጋ እዩ። ኣብ እዋን ፆታዊ ርክብ ዋሕዚ ደም ናብ መራብሒ ኣካላት ብዝለዓለ ደረጃ እዩ ዝውሕዝ። ሰብነትኩም ኣብ ምሕቓቕ ምግቢ እንተሃልዩ እዚ ናይ መራብሒ ኣካል ብበዝሒ ደም ምውሓዝ ንስሩዕ ምሕቓቕ ምግቢ ኣይምረፅን። ምኽንያቱ መንፋሕትን ዘይምችውነትን ከምጽእ ይኽእል እዩ። ስለዚ ድሕሪ ምግቢ ቅድሚ ፆታዊ ርክብ ምግባርና እንተነኣሰ ሓደ ሰዓት ምጽናሕ ተመራፂ እዩ። ምግቢ ምስ በላዕኻ ፆታዊ ርክብ ምግባር ጽቡቕ እኳ እንተዘይኮነ ድሕሪ ፆታዊ ርክብ ምግባር ሽዑ ንሽዑ ምብላዕ ግን ኣገዳሲ እዩ። ቀዳማይ ሻወር ምውሳድ። ቁርሲ በሊዕኹም ሻወር ወሲድኩም ዶ ትፈልጡ? ወይ ድማ ድሕሪ ስራሕ ድራር በሊዕኹም ሻወር ክትወስዱ ዶ ትመርጹ? መልስኹም እዎ እንተኾይኑ ስርዓተ ምሕቓቕ ምግብኹም በዚ ተግባር ሕጉስ ኣይኮነን። ምግቢ ክትበልዑ ከለኹም ናብ ከስዐን መዓናጡን ብዙሕ ደም እዩ ዝውሕዝ። ሻወር ክትወስዱ እንተለኹም ግን እቲ ዋሕዚ ደም ኣንፈቱ ብምቕያር ናብ ሰውነት ሙቐት ከም መጣጥን እዩ ዝጽዕር። ከም ውጽኢቱ ድማ ንስርዓተ ምሕቓቕ ምግቢ ዝሕግዝ ዋሕዚ ደም ዝተወሰነ ይኸውን። እቲ ዝበልዓኽምዎ ምግቢ ድማ ኣብ ከስዐ ይቕመጥ እሞ መርዛማ ነገራት ይፈጥር። ስለዚ ኩሉ ግዜ ሻወር ቅድሚ ምግቢ ውሰዱ። ድሕሪ ምግቢ ሻወር ክትወስዱ እንተደኣ ደሊኹም ግን እንተነኣሰ ንሓደ ሰዓት ዝኸውን ጽንሑ። ንምጥቕላል ዝኣክል እቶም 8 ምግቢ ምስ በላዕኹም ሽዑ ንሽዑ ክትገብርዎም ዘይብልኩም ነገራት ማይ ምስታይ፣ ፍረምረ ምብላዕ፣ ሻሂ ምስታይ፣ ሻወር ምውሳድ፣ ምግዳም ወይ ድማ ምድቃስ፣ ምትካኽ፣ ፆታዊ ርክብን ኣካላዊ ምንቅስቓስን እዮም። ካብዞም 8 ጌጋታት ኣየና እዩ ብበዝሒ ተዘውትርዎ ዝነበርኩም? ኣብ ኮሜንት ተፍልጡኒ። እዛ ቪድዮ ሓጋዝ ኮይና እንተረኺብኩምዋ ላይክ ምግባርን ንዛ ቻናል ሰብስክራይብ ምግባርን ኣይትረስዑ። ኣብ ዝቕፅል ብኻሊእ መደብ ክሳዕ ንራኸብ ሰናይ ቀነ ተመኒልኩም። ታንክ ዩ ፎር ዋቺንግ